እዚ ሰብ እዚ ግን ኣይፈልጦን እየ፣ የብለይ፣ ኣይፈልጦ፣ ኣይጥይቖ። ልክዕ እዩ። ቃል ኪዳን ኣሲርና፣ ቆልዑ ወሊድና ኢና። እግዚኣብሔር ይመስገን። ነዞም ቆልዑ እዚኦም፣ ነዞም ዳይመንድ ዝኾኑ ደቀይ እግዚኣብሔር ክውለዱ ስለ ዝበሎም ናተይ ገይርዎ ኣሎ እግዚኣብሔር። ቆልዓ ወሊደሲ፣ ቀይሕ እዩ ዝቆልዓ ዝወደይ። ቀይሕ ስለ ዝኾነሲ፣ ባእ፣ ክንደይ ደኣ ጽዑድ እዩ ወደይ ዲኸ ዝበለ እዩ። ንዕኡ ቀሊል ቃል እዩ። ነታ ኣደ ግን ማዕረ ክንደይ ይጎድኣ ቀሊል ኣይኮነን። ኣነ ግን ልዕሊ ኩሉ ዝገረመኒ ናይዛ ሞኒካ ትበሃል ሰብ ናይ ኩሉ ሕነ እግዚኣብሔር ኣብ ልዕሌኺ ይኸስክሶ። ኣብ ልዕሌኺ ንጓል ኣነስተይቲ ይሕሊፍ ክትህቢ እሞ ኸዓ ነደ እስኺ ኣደ ኣይኮንክን። ኣደ ኣይኮንክን። ብገንዘብ ንገንዘብ ትነብሪ ኢኺ። ገንዘብ ግን ረሳሕ እዩ፣ ለካሚኻ እዩ። ትርኢ ኣለኺ፣ ዘይጠቅም ገንዘብ ንዓይ ኩሉ ህይወተይ ከበላሽወለይ ጀሚሩ ነይሩ። ግን እግዚኣብሔር ይመስገን፣ በቶም ናይ እግዚኣብሔር ልቦና ለውሃት ዘለዎም ኣሕዋተይ፣ ነቶም ወረቐት ከተምጽእ ኣለዋ፣ ከምዚ ክትገብር ኣለዋ ከይበሉ ብልቢ ዝሓገዙኒ ንዕኦም እየ ዘመስግኖም። ምኽንያቱ እግዚኣብሔር ከመይ ኣለኻ እምበር ከመይ ነይርካ ኣይብልን። ሰላም ሰላም ክቡራት ኣሕዋት ኣብ ሙሉእ ዓለም ዘለኹም፣ ከምቲ ልሙድ ሓውኩም ኣብርሃም ከሰተ መሓሪ ካብ ጀርመን። ከምቲ ክሰምዓ ዝጸናሕና ገነት ሓፍትና፣ ኣብ ዝሓለፈ መዓልታት ብዙሕ ኣብ ሚድያ ወፂኣ ክንዛረብ ንሪኣ ኣለና። ሕጂ እቲ ናታ ሽግር ኩላትና ሰሚዕናዮ ኢና። ናይ ዕዳ ጸገም ተፈጢሩላ ኣሎ። ከምኡ ከዓ ምስቲ በዓል ቤታ ዘይምስማዕ ኣሎ። እሳ ኣብዚ ንሰምዓ ጸኒሕና ብዛዕባ እቲ ዝግበር ዘሎ ጎስጋስ ኣንጻር እቲ ሓገዝ ንዓ ግበር ዘሎ ብዛዕባ እያ ተዛሪባ እሳ ንባዕላ። ሕጂ፣ ቀንዲ ኸዓ ብሽማ ዘምጻታ ኸዓ ንሓፍትና ሞኒካዊት ህግደፋዊት እያ። ሕጂ ኣብኡ ናተይ ርእይቶ ክህበኩም እየ መጽየ ዘለኹ። መጀመርታ እስኪ ንስምዓያ እንታይ እያ ዘላ ሞኒካዊት ህግደፋዊት። ዝኾነ ነገር ብፍላይ ኣብዚ ናይ ኣብ ካልእ ገለመለ ክንካራፈስ ንኽእል ኢና። ብፍላይ ኣብዚ ናይ ሓዳር ቆልዓ ዝወለዱ ሰብ ሓዳር እንድሕር ኮይኖም ሰበይቱ እንድሕር ቀዲማ ወፂኣ ገለ ትብል እንድሕር ኮይና እሳ እያ ገበነኛ፣ እሳ እያ ገበነኛ። ወዲ ተባዕታይ ከምዚ ዓይነት ኣብ ሶሻል ሚድያ ሽግሩ ወፂ ክገልፅ ዓቕምን ብቕዓትን የብሉን። እሱ ኮፍ እዮም ወዲ ከለኹስ ከምዚ ወፂአ ዶ ክዛረብ፣ ወዲ ከለኹ ዶ ከምዚ ገይረ ወፂአ ክዛረብ ኢሎም ብውሽጦም ገይሮም ሕር፣ ብውሽጦም ገይሮም ሕር ድብሉ ክንደይ ደቂ ተባዕትዮ ኣለዉ። ኣቶ ደቂ ኤረይ፣ ፈልጦ እዚ ክትፈልጦ ኣምላኽ ትፈልጡ ዶ ክንደይ ደቂ ተባዕትዮ መጅኒኖም እሰን ከለዋ በደለኛታት ክንደይ ደቂ ተባዕትዮ መጅኒኖም ናይ ሽግሮም ዝፈልጠሎም ስኢኖም ኣብ ደይ ሕማሞምን ኣብ ደይ መከረኦምን ኣብ ጽላለ ዘድሃቡ ኣለዉ። እንታይ ኮይኖም ዝጽለሉ? እዎ፣ ከምቲ ዝሰምዓ ዝጸናሕና ንሞኒካዊት ህግደፋዊት፣ እዛ ሓፍትና ኣብ ኖርወይ እያ ትነብር፣ I think ምስኣ እያ ዘላ ብጣዓ። ሕጂ እንድዒ ብኣካል ትፈልጣ ድያ ወይ እንታይ እቲ ኣብ ውሽጣ ኣነ ዓርብሻ ዘሎ ንዓይ፣ ብመጀመርታ ክርድኣኒ ኣይከኣልን። ንሳ ግን ኣብዚ ጠበቓ ናይ እቶም ሰብኡት ከምኡ ኸዓ ጠበቓ ናይቲ ሰብኣያ ናይ ገነት እያ ትኸውን ዘላ። ንሳ ትብል ኣላ፣ ሓደ ሰብኣይ ኣብ ሚድያ ወፂኡ ኣይዛረብን እዩ፣ እቲ ሽግር ኣብ ውሽጡ እዩ ዝእትዎ፣ ሓደ ነጥቢ። ካልኣይ ትብል ኣላ፣ እቲ መጀመርታ ወፂኡ ኣብ ሚድያ ዝዛረብ እሱ መብዛሕትኡ ግዜ እቲ ሓሳዊ። ሕጂ ኣነ ኸዓ ኣብዚ ንዓኺ እንታይ ክብለኪ ይፈቱ ሞኒካ ሓፍተይ፣ እቲ ሰብኡት ኣብ ሚድያ ወፂኦም ኣይዛረቡን እዮም። ምናልባሽ ኣብ ኤርትራውያን ከምኡ ባህርያት ክህሉ ክእል እዩ። ግን ኣብዚ ምዕቡል ዓለም፣ ኣብቲ ምዕቡል ሃገራት ብዙሓ ኣብ ሚድያ ሃማን ባእሲ ኣሎ ተኮይኑ፣ ኣብ ሓዳር ወይ ኣብ ጸገማት ኣለዎም ተኮይኖም ሰብኡት ወፂኦም ክዛረቡ ትሰምዖም፣ ሃስካብ መጽሓፍቲ ሃማን ዝጽሕፉ ኣለዉ ብዛዕባ እቲ ሽግሮም፣ ንካልኦት ከንቅሑ ኢሎም ማለት። ክንደይ ኣቦታት ኣለዉ ኣብ ሽግር ዘለዉ ኣብዚ እዋን ኣብ ሙሉእ ዓለም። ሕጂ ብዙሓት ትሪኦም ግሩፕ ኣሎ ናቶም፣ ኣብ ፌስቡክ ተኮይኑ፣ ኣብ ዝተፈላለየ ፕላትፎርም ናይ ሶሻል ሚድያ ሰብኡት ነንሒዶም ክደጋገፉ፣ ኦፊሻሊ ኣብ ፓብሊክ ክዛረቡ ብዙሓት ትሪኦም ኣብዚ ናይ ጸዓዱ ምዕቡል ሃገራት ማለት። ግን ሓቂ እዩ፣ ኣብቲ ናይ ኤርትራውያን፣ ኣብቲ ናትና ባህሊ፣ ምናልባሽ ኣነ ከማን ከምኡ ኣስተውዒለ ኣለኹ። ከምኡ ብዙሕ የለን። እቲ ሰብኣይ ኣብ ከብዱ እዩ ኩሉ ዝሕዞ። በቃ እቲ ናቱ ሽግሩ ብዙሕ ይገልጽን እዩ። ኣብ ጸገማት ይኣቱ። ኣንፎርቹነትሊ ብዙሓት ኣብ መስተ፣ ኣብ ወልፊ፣ ኣብ ገለ ይወድኡ፣ ወይ ናይ ሳይኮሎጂ፣ ናይ ዲፕሬሽን ጸገማት ዝገብሩ ኣለዉ ብዙሓት ኣሕዋትና። ስለምንታይ፣ ክወጻልካ ኣለዎ እቲ ናትካ ሽግር። ሕጂ ግን ናብ ገነት ሓፍትና ንመለስ፣ ከምኡ ኸዓ ናብቲ ናታ በዓል ቤታ። እስሂ፣ ከም ትርእይኪ ዘለኹ፣ ምስኡ ወገን ትወስድልሂ። ኣነ ኸዓ፣ ስለምንታይ ከምኡ ትገብሪ ዘለሂ፣ እቲ መጀመርታ ክርድኣኒ ኣይከኣለን። ዳሕራይ ግን፣ ቁሩብ ንካልኦት ክሰምዖ ምስ ጸናሕኩ፣ ከም፣ ፎር ኤግዛምፕል፣ ኣዱ ብሊና ትዛረብ ሎማዓንቲ ውዒላ ብዛዕባ ሂነውሕ። ሕጂ ኣብኡ፣ ናይ ዓሌታውነት፣ ናይ ወገንነት ጸገም ኣሎ ኢላ እያ ትገልጽ ነይራ ንሳ። ሕጂ እቲ በዓል ቤታ ናይ ገነት ወዲ ዓዲ እዩ ኣጋጣሚ። ሕጂ እስኺ ኣብኡ ምናልባት ከምዚ ንዓኺ ተሰሚዑኪ ክትሕግዝዮ ኣለኪ፣ ንዑ ኢልኪ ከም ጠበቓ ወፂእኪ ክትዛረብ ኣለኪ። ኣብኡ ኣነ እንታይ ክብለኪ ዝፈቱ ሞኒካ ሓፍተይ፣ ኣብ ከምዚ ዓይነት ነገር ሕጂ ከምቲ ነዛ ሓፍትና ገነት ተጋጢምዋ ዘሎ፣ ንሕና ከም ኤርትራውያን፣ ከም ሃገራውያን ምስ ሓደ ሃገራዊ መንፈስ ኢና ክንሓስብ ዘለና። ብዛዕባ ኣውረጃ፣ ብዛዕባ ዓሌት፣ ብሄር ገለ ክንሓስብ የብልናን። ስለምንታይ ከምዚ ዓይነት ሽግር ናይ ዕዳ ሕጂ ሳብ ብፍላይ ብዛዕባ ዕዳ እያ ትዛረብ ዘላ። ዳሕራይ ሃማን ኣብቲ ተወሳኺ እታ መጀመርታ ቪድዮ ተዛረበታ ኣብዚ ክእትዋ የድልየኒኒ፣ ኩላትና ሰሚዕናያ ኢና። ኣብኡ ሳብ ብዛዕባ እቲ ናታ ሽግር፣ ዕዳ ናይ 50 60 ሺሕ ተኣኪቡለይ ኣሎ፣ 500 ሺሕ ክሮና ኢላ እያ ትገልጽ ዘላ። ሕጂ ነዚ ዕዳኻ ትኸፍሎ ትፍትን ነይራ፣ ግን ኣይተዓወተትን። ሕጂ ኩሉ በዚሕዋ፣ ንበይና ኣላ፣ ምስ ደቃ ክትሰርሕ ኣይክእልን እያ ኢላ ኩሉ ትገልጽ ኣላ። ተረዲእኪ? ሕጂ እሳ ብዛዕባ ዕዳ እናተዛረበት፣ እዚ ንኩሉ ሰብ ዝጓነፎ ዝክእል ሽግር እዩ። ኩሉ ሰብ ኣብ ናይ ገንዘብ ጸገም ክኣቱ ክእል እዩ። ሕጂ ንሕና ኸዓ ሽዑ ከም ሓፍትና ክንሕግዛ ተኽኢልና ክንሕግዛ ኣለና። ተረዲእኪ? እሲ ሃማን ዕዳ ክህልወኪ ክእል እዩ ሓደ መዓልቲ፣ ከምኡ ኢልኪ ሃ ወፂእኪ ክትሓትት ክእል እዩ ሓገዝ። እዚ ናይ ኩሉ ሰብ መሰሉ እዩ። ሓገዝ ምሕታት መሰልካ እዩ። ወደ ሓደ ካልኣካ ኣይክእልን እዩ። ከምኡ ኸዓ እታ ሓፍትና ገነት ከምቲ ኣነ ዝረኣኽዋ ኸዓ ኣብቲ ሚድያ ነዊሕ ግዜ እያ ትሰርሕ ዘላ። ኣነ ሓቂ ሓይሽ ፈልጣ ኣይነበርኩን። ሓደ ሓደ ግዜ ናታ ቪድዮታት ይኣትወኒ ነይሩ ኣብቲ ቲክቶክ፣ ግን ብዙሕ ከታተላ ኣይነበርኩን። ሕጂ ግን እዚ ነገር ምስ ረኣኽዎ ናይ ግድን ቁሩብ ክሪኣ ጀሚረ። እንታይ እያ ትገብር፣ እንታይ እቲ ናታ ትሕዝቶ ማለት ኣብቲ ሚድያ። ሕጂ እሳ ካብ 90 ሺሕ ንላዕሊ ፎሎወርስ ኣለዋ ኣብ ቲክቶክ፣ ዳርጋ ዳብል ካብቲ ናትኪ። እሳ ኸዓ ተሪእሃዮ ብዙሕ ቁም ነገር እያ ትዝርግሕ። ብዛዕባ ሃይማኖት፣ ብዛዕባ ቤተክርስትያን፣ ብዛዕባ ትምህርቲ ናይ ቤተክርስትያን፣ ናይ ኣምላኽ፣ ናይ እግዚኣብሄር ጽቡቕ ነገራት እያ ማለት ሰናይ ነገራት እያ ትምህር። ሕጂ እሳ ኸዓ ብዙሓት ሰዓብቲ ስለ ዘለዋ እዚ ንቡር እዩ። ኣብ ሚድያ ዝሰርሑ ሰባት ኣብ ኤርትራውያን እንድዒ ብሕጂ ንሪኦ ኢና፣ ብዙሕ ኣማን ከምኡ ጅመር ኣሎ። ግን ኣብቲ ናይ ጻዕዱ ተሪእናዮ ሕጂ፣ ኣብቲ ምዕቡል ሃገራት ብዙሓት ድጋፍ ይሓቱ እዮም ካብቲ ናቶም ሰዓብቲ። ስፖርት፣ ፋይናንሻል ስፖርት፣ ገንዘብ ደሊና፣ ሓገዝ ኣድልዩና፣ ፕሮጀክት ንሓስብ ኣለና ከምዚ ኢሎም ዝጉስጉሱ ብዙሓት ኣትርኢ። እዚ ኸዓ ኖርማል ንቡር እዩ። ንሳ ኣብ ሚድያ ስለ ትሰርሕ፣ ካብ ሳብ ሚድያ ትሰርሕ ሓገዝ ግድን ከድልያ እዩ። ዳሕራይ ኸዓ ክልተ ሰለስተ ቆልዑት ኣለዋ፣ I don't know። ሕጂ ብኡ ከቢድ እዩ። ትሰርሐ ክና ተወሳኺ ስራሕ ነቶም ቆልዑት ክትዕብዮም ኣለዋ። ሕጂ ናታ መሰል እዩ ኦልሬዲ ወፂኣ ክትሓትት ንገንዘብ። እሳ ኸዓ ናበኸየት፣ ዓይና ኩሉ ማይ መሊኡ፣ ኩላትና ርኢና ኢና። እዚ ስልካ ፌክ ክኸውን ኣይክእልን እዩ። ብኣምላኽ እያ መፅያ፣ ብፈጣሪያ ብእግዚኣብሄር ኢላ እያ ሓገዝ ትሓትት ዘላ ካብ ህዝቢ። ሕጂ ሰብ ክብል ክእል እዩ፣ ሓስያ ክትኸውን ክእል እያ፣ ሾው ክኸውን ክእል እዩ፣ ገለ ኩሉ ሻዕ ከምኡ ርእይቶ ክህሉ ክእል እዩ። ጸገም የለን። ግን እስካብሳ ብኣምላኽ ገይራ ዝመጸት ንሕና ንዓኻ ብጽቡቅ ክንቅበላ ኣለና። ሽዑ ብኣምላኽ ገይሩ ዝመጽእ ሰብ ብናተይ ርእይቶ ኩሉ ሻዕ ብጽቡቅ ክትቅበሎ ኣለካ። ተረዲኩም? ሕጂ ስኻ መጀመርታ ስለ ትዛረብ ዘላ፣ ትብሊ ነርኪ፣ መጀመርታ ዛረብ ተኾይኑ ሓደ ኩሉ ሻዕ እሱ እዩ ተጋግዩ፣ እቲ ሓደ እዩ ሓቀኛ ገለ ትብል ነርኪ። ግን ኣብዚ ሃማን ብናተይ ርእይቶ ተጋጊሂ። ስለምንታይ ሓደ ጌጋ ዝገበረ ሰብ፣ ሕማቅ ዝገበረ ሰብ፣ ገበን ዝገበረ ሰብ ኔቨር ኤቨር ወፂኦ ይዛረብኒ። ኔቨር ኤቨር ኣይዛረብኒ። ስለምንታይ? እቲ ናቱ ገበን ክፍለጥ፣ እቲ ናቱ ሓጢኣት ክፍለጥ ስለ ዘይደሊ። ታይምስ ኢሉ ሓደ ሕማቅ ዝገበረ ኣብ ክልተ ተተባኢሶም እቲ ሕማቅ ዝገበረ ግድን ንሱ ወፂኦ ይዛረብኒ። ዝርዱ እዩ፣ እሱ ኣይዛረብኒ። እቲ ዝተበደለ ኸዓ ወይ ስቕ ክብል እዩ፣ ስቕታ ክመርጽ እዩ። እዚ ሽግር ኣነ ክፍለጥ ኣይደልን እየ፣ ሰብ ብኣይ ክስሕቕ ወይ ብዛዕባይ ሕማቅ ክዛረብ ሰብ ገለ ኣነ ድሌት የብለይን ኢሉ ትም ክብል ክእል እዩ። ወይ ኸዓ እሱ እዩ ተበዲሉ ዘሎ፣ ኣዕሉ ተጸቢብዎ እሱ እዩ ወፂኡ ክዛረብ። ስለዚ ኣብዚ ሃማን ትጋገል ሂብና ትርኢቶ ሞኒካ ወይ ሓፍተይ። ስለዚ ኣነ እንታይ ይብል ዘለኹ ኩላትኩም ብሓፈሻ ማለት፣ ንዓ ብዙሓትኩም ሓጊዝኩማ፣ ብዙሓት ሰዓብቲ ስለ ዘለዋ ሃማን፣ ብጣዕሚ ተሓጒሰ፣ ኩሉ ሰብ እዩ ተሓጒሱ። ንሳ ኩነትን ሃታ እንኮ ሓገዝ ትሓትት ዘላ ርኢና ኢና። ሕጂ ዝወዲ ሓውና ጠፊኡ ዘሎ እዚ ሶፍትዌር ኢንጂኒር ኣብ ኣሜሪካ፣ ንሱ ሃማን፣ ንዑ ገንዘብ ተዋፂኡ፣ ክንደይ ብዙሕ ገንዘብ ተኣኪቡ ንዑ ንምድላይ ማለት፣ ሓገዝ ተሓቲቱ፣ ኣብ ብዙሕ ሰብ ተቐባልነት ረሂቡ ሓጊዝዎ ንዑ። ዳሕራይ ኸዓ እዚኦም ደረፍቲ ከም በዓል ወትኹል፣ ከም ማማ ርግኣት፣ እዚኦም፣ ኤክቶር ገለ ሃማን ሓገዝ ምስ ሓተቱ ብዙሕ ሓገዝ መፂዎም። ስለዚ እሳ ኣይኮነትን ጥራሕ ሓገዝ ትሓትት ዘላ። ኣብዚ እዋን ብዙሕ ሰብ እዩ ሓገዝ ሓትት ዘሎ። ንሕና ኣብ ሓደ ከቢድ ግዜ ኢና ዘለና። ኣብ ሙሉእ ዓለም፣ እቲ ሲትዌሽን ብዙሕ ጽቡቅ የለን። በቲ ውግእ ዝነበረ ኣብ ራሻ እስካብ ሕጂ ዘሎ ስቲል፣ እቲ ፕራይስ ናይ ጋዝ ናይ ኤሌክትሪሲቲ ናብ ላዕሊ ይኸይድ ዘሎ፣ እቲ ሰብ ኩሉ ኣብ ገንዘብ ሽግር ይኣቱ ዘሎ። ስለዚ ንዓ ብዙሕ ክንጥምታ የብልና። ብናተይ ርእይቶ ናታ መሰል እዩ ኦልሬዲ ክንሓትት ኣብ ሚድያ ወፂኣ ንሓገዝ። ሽዑ ንሞኒካዊት ህግደፋዊት ከዓ ክብላ ዝክእል በቃ ከምቲ ቀደም ርእየኪ ዝነበርኩ ናይ ሃገር መንፈስ ሒዝኪ ትዛረብ ኣለኺ፣ ከምኡ ስቲል ኣብኡ መገዲ ፅንሒ። ደጋፊት ናይቲ መንግስቲ ሃማ እንተኮይንኪ እሱ ሽግር ንዓይ የብሉን። እስካብ ኤርትራ ዝበልኪ ዩ ዌልካም። ሕጂ ከዓ ናይ ኣውራጃውነት ፖለቲካ ገለ ከምኡ ዓይነት ነገራት ክትወድኢ ኣነ ኣይደልን እየ። እሱ ክብለኪ ደልየ ዘለኹ። ንኣዱ ብሊና ከዓ ብሕማቅ ፀሪፍክያ ገለ ከምኡ ከዓ እሳ ትብል ኣላ፣ ናታ ከዓ ሓሳባት ኣምፂአልኪ ኣለኹ። ስለምንታይ ካብኡ እየ ሰሚዐ እቲ ናትኪ ናይ ወግንነት እሰን ሓሳብ ካበይ ተምፅኦ ዘለኺ ገለ ኣብኡ ቁሩብ ሰሚዐ ነይረ። ንገነት ከዓ ብዙሓት ሰባት ሓጊዝኩማ ስለ ዝግባኣ፣ ስለ ንፍዕቲ ስለ ዝኾነት። እሱ ሃማን ንህለኩም ኣብዚ ናይ ቲክቶክ ናይ ሎማዓንቲ ዝገበርዎ መደብ ናምበር ዋን ገይሮማ ንዓ ኣብኡ። ነዞም ኩሎም ጸዓዱ ኣብ ቲክቶክ ዝሰርሑ ገለ ሓሊፋቶም። እዚ ሃማን ተኣምር እዩ፣ ማዕረ ክንደይ ፓወር ኣሎ ኣብቲ ናትና ህዝቢ ንህለኩም ረእይዎ። ክንደይ ሰዓት ተሪፍኩም? 4 ሰዓት ጥራይ ተሪፍና ኣሎ። ኣነ ኣለኹ ኣብዚ፣ ክመፁ እዮም ንፅበዮም እውን ኣለዉ ካልኦት። እቲኦም ዘለና እውን ዓቕምና ንስደደላ። ከምቲ ሓውና ዝበሎ ብተግባር ንመልሰሎም። ብተግባር ከዓ እዚኣ ብልፅቲ ጓል ሄዋን ንዓይ ኩን እያ። ኩን ኮይና ከዓ ኩሉ ግዜ ቀዳመይቲ እያ። ቀዳመይቲ ክትከውን እያ። በዚ ናይ ጊፍት ጎፈንድሚ እውን ክንመልኣ ኢና። ብኩሉ ክንዕወት ኢና ሎሚ፣ ከም ፍቓድ ኣምላኽ ማለት እዩ። ሕጂ ኣጆኹም ኣይነዝሕላ፣ ዓቕምኹም ፈንዉ ኢኻ ትብል እንታይ ደኣ። እቶም ናይ ሆላንድ ኢልካ ጽሒፍካ ዘለኻ ሓወይ፣ ናይ ሆላንድ ቴሌፎን ይጸሓፍ ኣሎ። እቶም ቴሌፎን ትሰዱ ዘለኹም ከዓ ብቴሌፎን ክትከፍል ትኽእል ኢኻ። እቲ ፔይፓል ምስራሕ ተኣቢካ ቴሌፎን ስለ ዘሎ፣ እቶም ቴሌፎናት ትሰዱ ዘለኹም ኣሕዋትና ስደዱሉ ኢኹም። ቲጄ፣ ቲጄ፣ ቴንክ ዩ፣ ቴንክ ዩ ዓብዪ ሰብ። ሚሊ፣ ሚሊ፣ ቴንክ ዩ። ፎቶ ዓወታ፣ ፎቶ እስከ። ኣለኹም ዶ? ኣለኹም ዶ? ያላ በሉ ንኺድ፣ ቀሪብና ኢና። እግዚኣብሔር ኣምላኽ ዘውጻኹም ይተካልኩም፣ እቶም ዘውጻኹም። ሸር ከኣ፣ ሸር፣ ሸር፣ 6000 ጥራይ ኣላ። እዛ ሸር ከማን 10,000 ክትበጽሕ ኣለዋ፣ ኩሉ ሙሉእ። ያ፣ ሼር ጥራይ ደይኮነ፣ ኮፒ ሊንክ ከኣ፣ ኮፒ ሊንክ ብዙሕ ሰብ ንኽመጸና ይጠቕመና ማለት እዩ። ሚለይ፣ ሚለይ፣ ቴንክ ዩ። እቲ ኮፒ ሊንክ ብዙሕ ሰብ ደይመጸ ሰብ ንኽመጽእ፣ ስለዚ እቲ ቪው ናትና ዋላ 6000 ዋላ ክኣቱ ክእል እዩ፣ ኮፒ ሊንክ ተገይርና። ሕጂ ሓንሳብ ኮፒ ሊንክ ምግባር። ታፕ ታፕ ጽቡቕ ጌርኩም ኣለኹም፣ 3.3። ሓንሳብ ሕጂ ታፕ ታፕ ገዲፍና ኮፒ ሊንክ እስከ ንግበር። 6.3 ኣላ። እስከ 10,000 ነእትዋ። 10,000 ነብጽሓ ኣለና ግድ። ያ፣ 10,000 ኮፒ ሊንክ። ጎደሎ ዝኸውን፣ እዚ ጎደሎ ዝበሃል ኣይንቕበልን ኢና ሎማዓንቲ። ያ፣ ትውስኽ ኣላ፣ ቤላ፣ ቤላ። ነጥቢ 6፣ ነጥቢ 7። እወ። ሓደ ሰብ፣ እቲ ኮፒ ሊንክ ዘይትፈልጡ ከዓ ኣብታ ናይ ሼር ምልክት ዘላ፣ ኣብኣ ኣቲኹም ብሉ ሕብሪ ዘለዋ ኮፒ ሊንክ ዝብል ጽሑፍ ስለ ዘለዎ ትሪእዎ ኢኹም። ሓደ ሰብ ሓሙሽተ ግዜ፣ ሰለስተ ግዜ። ያ፣ ሕጂ ናምበር ዋን ኮይና ንኩሎም ሓሊፋቶም፣ ነቶም ጸዓዱ ሙሉእ ሰሙን ሰርሑ ዝነበሩ ኣብ ቲክቶክ። ሕጂ እዚ ሃማን እቲ ናታ ድጋፍ ኣብቲ ህዝብና ንሪኦ ዘለና፣ እዚ ብሓደ ኣውረጃ ኾነ ተፈጢሩ፣ እዚ ብኩሉ እቲ ህዝቢ ኤርትራ ስለ ዝሓገዘ እያ ናብዚ በጺሓ። ከምኡ ሃማን እቲ ጎፉንድሚ ዳርጋ ናብቲ 500,000 ከምቲ እሳ ዝደልየቶ በጺሑ ኣሎ። ብጣዕሚ ዝሕጉስ እዩ። እሱ ኸዓ ናትና ባህሊ እዩ፣ ከምቲ ኣነ ዝተምሃርኩዎ ማለት፣ ኣነ ኣብዚ ተወሊደ ዓብየ፣ ግን ከምቲ ሕጂ ዝሓለፈ ዓመታት ምስቶም ኣሕዋተይ ተሓዊሰ ሪኦ ዘለኹ፣ ናትና ባህሊ ሓደ ጸገም ኣሎ ተኮይኑ ወፂኡ ይሓትት፣ ኣነ ጸገም ኣለኒ ሓግዙኒ፣ እቲ ናቱ ሽግር ኸዓ ተቀባልነት ተረኺቡ ማለት ሰብ ተተረዲእዎ ኸዓ ኩሉ ሰብ ኢደን ኢድካ ኢሉ ይሕግዝ እዩ። ሕጂ ከምኡ ኢልና ንቀጽል ማለት ኣነ ንገነት ሓፍተይ ብዙሕ ኣይፈልጣን እየ፣ ግን ኣጆኺ በርትዒ፣ ተስፋ ቆርጽ የብልክን። ንሞኒካዊት ሓፍተይ እንታይ ይብለኪ፣ በቃ እዚ ጽልኢ፣ ወግንነት፣ ዓሌታውነት ገለ ከምዚ ነገራት ኣነ ከማን ኣብዚ ሚድያ የማሃሮ ነይረ፣ ኖርማል ከምኡ ኣይነበረንን። ካብ መጀመርታ ኣነ ደሓንቲ ኤርትራ ይኣምን ነይረ። ኤርትራዊ እንታይ ከማን ብሄራት ብዙሕ ፈልጦ ኣይነበርኩን። ዓሌታውነት ገለ ብዙሕ ኣይነበረንን። ዳሕራይ ኣብዚ ሚድያ ግን ብዙሕ ሕማም ስለ ዘሎ ኣነ ሃማን ቁሩብ ከምኡ ኢደንቲፊሲር ነይረ፣ ግን ሕጂ በቃ ተረዲኡኒ። ንሓንቲ ኤርትራ ኢልካ ክትሰርሕ ዘለካ። ንኣዱብሊና ንስማዕያ ኣብዚ ንመጨረሽታ። ሰላም ምሸት ንኩልሃትኩም፣ ይቀነለይ ነቲ ምክትታል። ገነት ሓፍተይ ኣጆኺ፣ ዓወት ቀሪቡ እዩ። ሰሰናዩ። ናትኩም ሓውኩም ኣብርሃም ከሰተ መሓሪ ካብ ጀርመን። ሰዲዶምለይ ካብ ኢትዮጵያ ሰዳትለይ ጋቢ፣ ካብ ከምዚ ሰዳትለይ ሽፎን ክትብል ትውዕል ዕልልቲ ምዕብልቲ ለምላሚት ናይ ብሉቱዝ ብብሉቱዝ ትልምን ለማኒት ካዚኣ ዲጂታል ለማኒት። ወይ ሽግር ኮይነ ዲጂታል ለማኒት ካ ናይዚኣ ካብ ኢትዮጵያ ብመርበብ ብተወንጨፍ ዝመፅእ ናይዚኣ ልማኑ ካ ዲጂታል ለማኒት ኦንላይን ለማኒት ሪኹም እዘን ኦንላይን ቢዝነስ ዝብላ ኦንላይን ለማኒት ካ እዚኣስ ለማኒት ንሰራቂ ሰራቂ ስረቆ መዓት ዝግ ክወድቆ ኢሎም እዚኣስ ንኣዱስ ለማኒት ክትብል ይገርም እኮ እዩ። ዲጂታል ለማኒት ዋላስ እቲ ምልማንሲ ልክዕ ከምዚ ግራት እንዳዓለቦኦም ንበይኖም እዮም ዝሃርፍዎ። ምልማን ንዖም ጥራሕ እዩ ሓላል ዝመስል መስለኒ ኣነሲ። ንዓኺ ነቲ ምእኹን ድዒላ መዓኮሩ ገለ ንዓኹም ጥራሕ እዩ ዝምልከት ኮይኑ እቲ ምልማን ወይስ ባህሊ ጌርኩም ኣዳፕት ጌሩ ይፍቲ ደምኩም ንኻልእ ዘይምልከት እናመሰለኩም። ልክዕ ከምዚ ዑና እንዳዓለቦኦም በቃ ናይ በይኖም መስሎም እቲ ምልማን። እቲ ምኽንያት ተኾነ በቃ ውሕውሕ ብል ካልኦት እንድሕር ደኣ ዝኾነ ነገር ሓገዝ ሓቲቶም እሳ ተኾነት ውሕውሕ ትብል። እዋዕ ጉድ እኳ ኢና ረኺብና ኣለና። Anyway, I love you so much, guys. Be strong ገኔ መዓረይ፣ I love you፣ ፈትወኬ። ስለዚ ነዚኦም ብርጌድ ንሓመዱ ገለ መለ ከዓኒ እስኽስ ይብለኩ ኣለኹ። በቃ ንዓኺ ዝፈትወኪ ሰብ የለን ገርመን። ንዓኺ ዝፈትወኪ ሰብ የለን። ዓባይ ሓርቂ ኮንኪ ክስምዕኒ ኣነ ጊባቦ ሙሉእ ሓርቂ ኮንኪ ስለ ዝስምዕኒ እዞም ንሓመዱን ሃገራውያንን ተባእሰና ዘላ እኮ እዚኣ ለማኒት እኮ እያ። ኣልግስዋ ካብ ማእከልኩም። በቃ ንዓይ መተዓረቂ ክትጥቀመለይ ገለ መለ ሓሲባ ተጓሒፍኪ ክጓሓፍ። ንዓኺ መን ክኣምነኪ? መን እዩ ከጸግዓኪ? ኣነ እኮ ታለንት ኣለኒ እኮ፣ ኤነርጂ ኣለኒ። ቷ ተዛሪበ ስለ ዘድምዕ ሃገራውያን ይደልዩኒ፣ ብርጌድ ንሓመዱ ይደልዩኒ፣ ሳይለንት ማጆሪቲ ይደልዩኒ። ዝኾነ ሰብ ነዛ ብርሃን ገጸይ ክርኢ እኳ ኣብዚ ቀንፈዘው ክብል ዝሓድር ተረዲእኪ ኣሎ። ተደላይት እምበር ኣነ ድደልዮ የብለይን ሓቢብቲ። ደልዩ ጥራሕ እዩ ሰብ ናባይ ድመጽእ፣ ምኽንያቱ ኣዱ ብሊና ስለ ዝኾንኩ፣ ብለስድ ስለ ዝኾንኩ ማለት እዩ፣ ስትሮንግ ስለ ዝኾንኩ። ስለዚ ንሕና ሲንግል ማም ኢና። በዚ ኣጋጣሚ እዚ መርሃዊት ጓል ዒባ፣ ንሕና ሲንግል ማም ኢና። ንውላድና ነመስልም ነኸስትን ንሽርምጥ፣ ጽባሕ ንጎን ክንሽርምጥ ንኽእል ኢና እንተተጸጊምና። ኣይኮነን ምልማን፣ ውላድ ስለ ዘለና፣ ጸገም ስለ ዘለና፣ ከምዚ ንገነት ዝበልክያ ተመስልም ተኸስትን ትሽርምጥ። ንውላድካ ኢልካ ገጽ ብዙሓት ትርኢ፣ ትወድቕ፣ ትትስእ፣ ትብርትዕ። ማማ ሲንግል ማም ተኾይንካ ከምኡ እዩ። ከምዚ ናትኪ ግን ሓሲብኪ ንኸብድኺ፣ ደቂስኪ ተሲእኪ ንኸብድኺ፣ ነቲ ሽቓቕ ከኣ ክሳዕ ኣፉ ድመልእ ትሓርኢ፣ ንጎ ተሲእኪ ክሳዕ ማይ ስፑላ ጌርኪ ምኻድ ድኣብየኪ፣ ሳኬሎ ምሉእ ትሓርኢ፣ ሳኬሎ ምሉእ ትዛረቢ። ናትክን ናትናን ህይወት በበይኑ ጫፋት እዩ። ስለዚ ብዛዕባ ይኹን ብዛዕባ ከም ገነት ዝኣመሰላ ገለ ብዊክ በቲ ድኹም ጎነን ኣትየ ዳውን ክገብረን እየ ወይ ብዛዕባ ደቂ ኣንስትዮ ተዛሪበ ደቂ ተባዕትዮ ክፈትዉኒ እዮም ኢልኪ ትሓስቢ ተለኺ፣ ማንም ጓል ኣንስተይቲ ኣታክ ተጌርኪ ድሕሪ ሕጂ ክድርንቐኪ ምዃነይ ፍለጢ። ካብ ደቂ ሸርሙጣ፣ ጓል ሸርሙጣ፣ ጓል ሸርሙጣ ጥራሕ ክትፈልጢ። ናተይ ጸርፊ ግን ኣይትኽእልዮን ኢኺ። ናተይ መርዚ፣ ናተይ ተወንጫፊ ትኽእልዮን ኢኺ። ክነግረኪ ኣነ ጓል ኣደይ ዘለቕለቕ ኣይትኽእልዮን ኢኺ። ናተይ መልሓስ ክትመት ኢኺ። ኣደይ መዓረይ ጆኖሳይድ ክትፍጽም ኢኺ ብነብስኺ። ኣነ ትዕግስቲ ገይረ ስቕ ኢለ ዝርእየኪ ዘለኹ። ስለዚ ማንም ኤርትራዊት ትኹን ዋላ ዝኾነት ጓል ኣንስተይቲ ክትትንከፍ ፍቓደኛ ኣይኮንኩን ኣነ። ማንም ጓል ኣንስተይቲ ንዳህላክ እውን ሸፈፍ ኢልካ ኢኺ ብቐዳማይ። ዳህላክ ግን ዓባይ ሰብ እያ። ዳህላክ ንዓይ ዳህላክ ክነግረኪ ብዛዕባይ ብዛዕባ ዳህላክ እንተዛረብኪ ስቕ ኢለ ኣነ ኣሕፊሩኒ ስቕ ኢለ። ንዓይ ክትብሊ ኣደ ሓፍተይ ሱቕ በሊ ኢላሃኒ ምእንቲ ክብሪ ዳህላክ ኢለ ሱቕ ኢለ። ተገብረን ዘይተገብረን ዘይትፈልጥዮ ታሪኽ ወጺኺ ተዛሪብኪ። ዳህላክ ግን ወረጃ እያ። ወረጃ ስለ ዝኾነት ዳህላከይ ንኽብረትኪ ኢለ ሱቕ ክብል ኢለ ሱቕ ኢለ ሓሊፈያ እቲኣ ጉዳይ። ብቐዳማይ ግን ሓዳር የብለን ውላድ የብለን ኢልኪ ንዳህላክ ኣታክ ትገብርያ ነርኪ። ዳህላክ እኮኒ ኤክስፔሪያንስ ዘለዋ ለባም መስተውዓሊት ፍሕሽውቲ ሓቋፊት ኣሕዋታ ካባይ ተመሃራ ትብል ንኹሉ በቃ ከምዚ ከም በቃ ዳህላክ ናትኪ ወሲዳ ዳህላክ ናትኪ ደጊማ ተበልኩምሲ she deserve, she deserve። ኣነ ከማን ኢንካሬጅ ገብራ ብኡ ክትዓቢ። ዳህላክሲ በቃ ብጣዕሚ ዘድንቓ ጓል ኣንስተይቲ ማለት እዩ። እስኺ ግን ንዳህላክሲ ሓዳር ዘይብለን እየን ኣወዳት ኣታክ ትገብራ ገለ ኢልክያ። ዳህላክ ማለት ጓል ማለት እያ። በቃ ናይ ጓል ነገር ዝርድኣ፣ ሽግር ናይ ጓል ዝርድኣ፣ ምስ ጓል ትወድቕ ትትስእ እያ። ኣብ ናይ ገነት ኣትያ ከዓ ሕጂ ጭኹ ክትብላ ጸኒሓ ማለት እዩ። እስኺ ግና እስኺ ግና በቃ እቲ ስቕ ኢልኪ ገለ ትብሊ ሰብ ስለ ድርእዩኺ እቲ ዕሽነት ክትገዝአልኪ ከይትስእን ኢልኪ ናይ ወዳት ፀግዒ ገለ ሒዝክስ ኪድ እስኺ እንድሕር ሓቀኛ ኮንኪ። ሕጂ ኣርባዕተ ደቂ ሓማሴን ኣለዉ ኣብዚኣ ሚድያ ወፅኤን ተጠሊምና ዝበላ ኣርባዕቲኦም በፍንጫ ቀልቡ ኢልኪ ደቂ ኣውራጃኺ ከሲስኪ በፍንጫ ሓዚ። ሕጂ ናይ ኣውራጃ ስምዒት ሒዝኪ ክወፂኺ ንዓ ኣታክ ጌርክያ ወላ ንዓይ ኣታክ ጌርክና ብጉዳይ ቆልዑት ብጉዳይ ፀገም ናይ ውልቃዊ ፀገማትና ንሕና ኣጆኽን ክንበሃል ከማ ንግብኣና። ኣነ ከም ኣዱ ብሊና ወላ ገነት ወላ ዝኾነት ኣጆኽን ተጠሊምና በይና ደቅና ዓቢና ደም ኩርምትና ሰቲና ክንብል ከለና ኣጆኽን እዩ ዝግብኣና። ምሽ ተመሊስኪ ንስኽስ ክድርንቕያ ማለት እዩ። ኣመንዝራ እስኺ ሸርሙጣ ኢኺ። ኣመንዝራ ናይ ሹርሙጥና ሰርቲፊኬት ዘለኪ ኢኺ። ገነት ከዓ ናይ ትምህርቲ ሰንበት ሰርቲፊኬት ዘለዋ ሰብ እያ። ብምንታይ ክልተ ጫፋት ኢኽን ንስኽን? ወላ እቲ እስኺ ትዛረብዮ ነበርኪ ብዛዕባ ንዓ ኣይርድኣን እዩ። እሳ ትምህርቲ ሰንበት እያ። እሳ መዘምራን እያ። ናይ ኣምላኽ መጽሓፍ ቅዱስ ጥራሕ እያ ትፈዝያ ቆልዓ። ጸገም ወሪድዋ ናብ ህዝባ መጽያ። ሽግር ገጢሙኒ ናብ ህዝበይ መጽያ ኣነ። ያ እስኺ ግን በቋራጭ ክትረኽብዮ ገንዘብ ናይቶም ኣወዳት፣ ሴጋ ስሪሕኪ ናይ ሰብ ትራክ ስደደለይ ኢልኪ ገለመለ ብ10,000 በሊዐ 20,000 በሊዐ። ንሕና ግን ጻዕዳ ስለ ዝኾንና መጺና እዚ ጸገም ኣለና ኢልና ወጺና ንዛረብ ማለት እዩ። ከማኺ ኣመናዝር ስለ ዘይኮንና ንሕና ድፍረት ናይ ሽርሙጥና የብልናን። ድፍረት ሓግዙና ግን ክትብል ትኽእል ኢኻ። ጸገም ኣጋጢሙኒ ሓግዙኒ ክብል ኣነ እንታይ ጸገም ኣሎ? ኣነ ሓጊዘ ፈልጥ እየ እኮ። እንዳሰልጠነ ከይደ እኮ ኣነ 1,000 ኤሮ ሓጊዘ እየ ተጸጊማ ንዝተባህለት ጓል። ኣነ ተተጸጊመ ከዓ ይሕገዝ። ጽባሕ ንጎ ምስ ረኸብኩ ከዓ ይሕግዝ። It's not a big deal። ኣነ ሸርሚጣ ጥራሕ እንቋዕ ኣይበልክኒ። እንቋዕ ማህፀና ሸይጣ፣ እንቋዕ ካብ መሸኒኣ ሸይጣ፣ እንቋዕ ከምዚ ጌራ ኦንላይን ሴክስ ሸይጠ ካብ ሰብ ትራክ 10,000 ዶላር በሊዐ እንቋዕ ኣይተባሃልኩ። ኣነ እምበር ጸጊሙኒ ኢላ ገነት ትኹን ኣዱ ትኹን ሲ it's simple። ሰብ ሎሚ ጽገም ጽባሕ ይሕግዝ። ኣነ ሎም ተጸጊመ ይሕገዝ፣ ጽባሕ ከዓ ይሕግዝ። It's not a big deal። እስኺ ግን በቃ ዘራይ ኮንኪ ንረኣይዎ ስእሊ ኣብ ዓዲ ኣምሓራ ከይዳ ትስዕስዕ ዝነበረት እንታይ ምልከተኪ ብዛዕባ ውልቃዊ ህይወታ? እንታይ ምልከተኪ? ዓለይከላ ሕሰብኦ እስከ ደቂ ኣንስትዮ ደስ ኢልክን ጽቡቕ ተሰሚዕክን yes or no? ነተን ደቂ ኣንስትዮ ንዓኻትክን እየ ጽባሕ ንጎሆ ንስኻትክን ብፍላይ ነዚአን ወላ ንኣዱ ጽልኣኣ ዝኾነት ትኹን ኤርትራዊት ጓል ኣንስተይቲ ደጋፊት ትኹን ተቃዋሚት ዝኾነት ኤርትራዊት ጓል ኣንስተይቲ ከምዚ ኢልና ክንጽረፍ ከለና ብጓል ሱቕ ኢልክን ተንጨብጭባ እወ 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 ትብላ ኣኣብ ህይወትክን ክመጸክን እዩ ጽባሕ ንጎ እግዚኣብሔር ካብ ብተዘዋዋሪ ዋጋ ከኽፍለክን እዩ። የስ እወ እወ ትብላ ኣብ ከምዚ ናይዚአን ዓጣሩ ከይድክን ምንም ፔን ደይብልክን ደይስምዓክን ብፍላይ ሲንግል ማም ኮይንክን ንሓልፎ ዘለና ባዕልና ኢና ንፈልጦ ደይስምዓክን ደድሕሪ ከምዚአን ኣመናዝር ሓደ ወሊደን ድነቐጻ ብሽርሙጥና ጸሓይ እንዳዓረበ ኣብዚ ናይዚኣተን ከይድክን ኣጆኽን ኣጆኽን ትብላ ኣብ ህይወትክን ክመጽእ እዩ ጽባሕ ንጎ ትፍትና ኢኽን ከዓኒ። ደስ ኢልክን ዶ? ኣነ ሕጂ ሲ ሽግር ገጢምኪ መጺኺ ምሳይ ተዛሪብኪ ወይ ምስ ካልእ ሰብ ተዛሪብኪ ዝኾነ ይኹን ዓይነት ቪድዮ ይስደድለይ ወላ ዝኾነ ይኹን ዓይነት ቪድዮ ይሓዘልኪ ኣነ ከምኡ ገይረ የውፅኣኪ? ጓል ኣንስተይቲ ኮይናስ ኣነስ የውፅኣኪ ከምኡ ገይረ ረኣይዎ ገለ እንታይ ማለት እዩ? ኣነ እንተኽኢለ ኣጆኺ እየ ድብላ። ሓበላ ዓይና እየ ድሓብኣላ። ገበናኣ ጸገማ እየ ድሓብኣላ። ዝሽፍና ሓፍተይ ኣጆኺ የበርትዓ። ኣጆኺ ሓፍተይ ኢለ ይሓቑፋ ይሽፍነላ ይሓብኣላ ክውለላ ክፍኣ ይኽውለላ። ስትሮንግ ገብራ ሓፍተይ እያ። ጓል ኣንስተይቲ ሻምቢቆ እኮ እያ። ሻምቢቆ እኮ እያ። ትፈልጣ ዲኽን? ሻምቢቆ እኳ እንድሕር ደኣ ሓንሳእ እምኒ ወዲቕዎ ተሰይሩ እኮ ኣይዕረን እዩ። ጓል እኮ ሻምቢቆ እያ። እዚ እኮ ብገንዘብ ገለ ዓይኒ ኢኹም ትርእይዋ። እቲ ትራማ ጓል ኣንስተይቲ ሓንሳእ ትራማ ምስ ኣተወ ብሓንጎላ ሓንሳእ እንድሕር ደኣ ዲፕሬሽን ኣትይዋ ኣይትሓውን እያ እኳ። ጓል እኮ ሻምቢቆ እያ። እዚ ሕጂ ንኣዱ ድረኸብክን መሲልክን በል ትብልኦ ምስ ኣወዳት ኮይንክን ንዓይ ትጸርፋኒ ብኻልእክን ጸሊእክናኒ ክትኮና ትኽእላ ኢኽን። ብኻልእ ጽልኣኒ። ኣነ ግን ወላ ጽላእኪ ሕማቕ ነገር ኣጋጢሙኪ እንድሕር ሰብ ክሃርመኪ ርእየ ጸላኢተይ ኮይንኪ ኣሕሊፈ ይበክን ኣነ። ጠጠው እየ ድብል ምስታ ጓል እየ ጠጠው ድብል። ወላ በዳሊት ኮይና ምስታ ጓል እየ ጠጠው ድብል ኣነ። ምስታ ጓል ኣንስተይቲ እየ ጠጠው ድብል ወላ በዲላ ከላ። ኣረጋጊኤ ሓቑፈ ኣጸናኒዐ ሓፍተይ ኢለ ኣጆኺ ኢለ ኣበርቲዐ እየ ጌጋኣ ዝነግራ። ከምዚኣ ክትከውን ኣይነበረታን ዝብላ ምስ በርትዐት እየ ጠጠው ምስ በለት ምስ ደገፍክዋ እየ እዚኣ ጌጋ ኢለ ዘረድኣ። እምበር ኣነ ከምቲ እምኒ ሓደ ደይ ዘመወ እምኒ ይደርብየላ ኢሉ ጎይታ የሱስ ክርስቶስ ከማን ነታ ኣመንዝራ ኢሎም ሓኒቖም ሒዞም ኣምፂኦም እዚኣ ክትዝሙ ፀኒሓትና ጎይታ እንታይ ትፈርዳ ምስ በልዎ ሲ ካባኻትኩም ሓጢኣት ደይ ገበረ እንተሎ እምኒ ሓደ የውድቐላ ምስ በሎም ገዲፎማ ከይዶም። ገዲፎማ ከይዶም። ምኽንያቱ ኩሉ ሓጢኣተኛ ስለ ዝኾነ ናታ ሓጢኣት ጉድ ስለ ዝኾነ ምስ እሳ ምስ መንደቕ ድያ ዘምያ ምስ ወዲ እኮ እያ ዘምያ። ንምንታይ ነቲ ወዲ ምፅኦም ብዳርባ እምኒ ክቐትልዎ ዘይደለዩ? ከምኡ ናይ ፈሪሳውያን ፍርዲ ፈራዲ ሰብ ፈሪሳዊ እዩ። ፈሪሳዊ ትዕቢተኛ እዩ። ከምዚ ናይ እዚኣ ፈሪሳዊት እዚኣ ቡዳ እዚኣ ቡዳ ፈሪሳዊት እዚኣ ኣንጠረኛ ቡዳ ከምዚኣ ፈሪሳዊ ማለት ብኣፉ ጭዋ ዝኸውን ብኣፉ ፀፍ ዝብል መዓት ክፉእ ነገር እኳ እዩ ዘለዋ እዚኣ ጨናዊት እዚኣ መዓት እፍፍ እዩ ዘለዋ ዘይቅረብ። ኣሕሊፍክን ኣይትሃባ ደቂ ኣንስትዮ ኣሕዋተይ። ሕለፋለይ ብህይወት፣ ብህይወት እየ ትሓልፈልክን ኣነ። ሕለፍላ ብህይወት፣ ብህይወት ክትሓልፈልኪ እያ። ዋላ ትጋገ ብህይወት ሕለፍላ። ሓንቲ መዓልቲ ብህይወት ክትሓልፈልኪ እያ። ጓል ንጓል ኣሕሊፍክን ኣይትወሃባ። ኩሉ ግዜ ከምኡ ኢለ እየ ድምዕደክን ኣነ። ትጽልእ ውዒልክን ሕደራ፣ ኣነ ንጓል ኣሕሊፈ ሂብኒ።